ሰላም ዝኸበርኩም ተዓዘብትና፣ ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዝዛሙ ክትከታተሉና ብኽብሪ ንዕድም። ኣብ ዙር ኣልጀርያ ክትሳተፍ ዝቐነየት ሃገራዊት ጋንታ ብሽክለታ ኤርትራ ኣብታ ሃገር ኣብ ዝተኻየደ ናይ ሓደ መዓልቲ ናይ ክላሲክ ውድድር ተሳቲፋ። بشارع عسل حسين وسط الجزائر العاصمة على مسافة 82 كيلومترا، وكان رقيقي قد توج بالمرحلة العاشرة والأخيرة التي جرت أمس بين بجاية وتيزي وزو على مسافة 100 ኣብዚ ናይ ሓደ መዓልቲ ውድድር ገዲም ኣልጀርያዊ ተቐዳዳማይ ክለብ ተረንጋኖ ፖሊጎን ሳይክሊን ዮሴፍ ሩጊጊ ነቲ 82.5 ኪሎ ሜትር ዝሸፈነ ናይ ሓደ መዓልቲ ዕምሪ ዘሎ ውድድር ብ1 ሰዓትን 51 ደቂቕን 53 ካልኢትን ቀዳማይ ብምዃን ኣብ መፈጸምታ ከብጽሖ እንከሎ፣ ኣባል ሃገራዊት ጋንታ ኤርትራ ሜሮን ተሾመ ካልኣይ ተርታ ብምሓዝ ኣብ ፖድዮም ደይቡ። ንኡስ ተቐዳዳማይ ሃገራዊት ጋንታ ብሽክለታ ኤርትራ ናሆም መኮነን ታሽዓይ ተርታ ሒዙ። ኣኽሊሉ ገብረሂወት መበል 12፣ ኣባል ክለብ ቤኮዝ ቬሎዴክሲ ናትናኤል ብርሃነ ምስ ኣርባዕተ ርእሱ 10 ካልኢት ድሒሩ መበል 35 ብ11 ካልኢት ዝተበልጸ ንተረንጋኑ ፖሊኮን ወኪሉ ዝኣተወ ኤርትራዊ መትከል እዮብ ድማ መበል 37 ክሕዝ ክኢሉ። በተመሳሳሊ ፍልልይ ድማ ኣባል ሃገራዊት ጋንታ ኤርትራ ጳውሎስ ገብረሚካኤል መበል 44 ደረጃታት ብምሓዝ ውድድራቶም ፈጺሞም እዮም። እዚ ከምዚ ኢሉ እንከሎ፣ ዙሪክ ማራቶን ባርሴሎና ብዝብል ቅጽል ስም ዝፍለጥ ሓደ ካብ ዝዓበዩ ውድድራት ጉያ እግሪ ስጳኛ ትማሊ ሰንበት ተኻይዱ። ነቲ ውድድር ኪሙታይ ማሪዩስ ብ2 ሰዓትን 05 ደቂቕን 06 ካልኢትን ቀዳማይ ብምዃን ክዕወተሉ እንከሎ፣ ኣብዚ ውድድር ዝተሳተፈ ኤርትራዊ ዑቕበ ክብሮም ድማ ብ2 ሰዓትን 05 ደቂቕን 51 ካልኢትን መበል ራብዓይ ደረጃ ብምሓዝ ፈጺምዎ። ናይ ገዛእ ርእሱ ሰዓታት እውን ኣመሓይሹ። ሃገራዊ ፌደሬሽን ኩዕሶ እግሪ ኤርትራ ንደያኑ ባጅ ዓዲሉ። ሃገራዊ ፌደሬሽን ኩዕሶ እግሪ ኤርትራ ኣህጉራዊ ባጅ ደያኑ ዓዲሉ። ሃገራዊ ፌደሬሽን ኩዕሶ እግሪ ኤርትራ ዝሓለፈ 19 መጋቢት ኣብ ሆቴል ኢምፔርያል ወግዓዊ ናይ ድራር ስነ ስርዓት ብምድላው ካብ ፊፋ ዝተላእኸ ኣህጉራዊ ባጅ ንኢንተርናሽናል ደያኑ ዓዲሉ። ኣብቲ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ጳውሎስ ወልደሃይማኖት፣ ዋና ጸሓፊ እቲ ፌደሬሽን ሙሉጌታ ገብረየሱስ፣ ሓላፊ ኮሚተ ዳንነት ኣብ ሃገራዊ ፌደሬሽን ኩዕሶ እግሪ ልዑል ሰገድ ገብረሚካኤል ካልኦትን ኣብ ዝተረኽቡሉ ኣጋጣሚ፣ ካብ ዓለም ለኻዊ ፌደሬሽን ኩዕሶ እግሪ ዝተላእኸ ባጅ ን13 ንኢንተርናሽናላት ደያኑ ተዓዲሉ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ኣብ ዝሃቦ ሓጺር ቃል፣ ኣብ ዝሓለፈ ዓመታት ኣብ ዞባዊ ኣህጉራውን ደረጃ ብዝገበርዎ ምሕደራ ጸወታታት ንሃገራውያን ደያኑ ዝገበርዎ ጻዕሪ ዘቕረብዎ ብሉጽ ብቕዓት ብምንኣድ ኣብ ናይ ወጻኢ መድረኻት ንኩዕሶ እግሪ ሃገርና ዝበለጹ ኣምባሳደራት ነይሮም ክብል ገሊጹ። ብተወሳኺ እውን ኣቶ ጳውሎስ ዓቕሚ ዳንነት ኩዕሶ እግሪ ሃገርና ካብዚ ሒዝናዮ ዘለና ብቁጽርን ዓይነትን ክብ ንምባሉ ዝጽበየና ዘሎ ስራሕ ዓቢ ምዃኑ ድሕሪ ምግላጽ፣ ነዚ ስራሕ ንምፍጻም ሓበራዊ ስራሕን ጻዕሪ ቀጻሊ ምትሕብባርን ከም ዘድሊ ኣተሓሳሲቡ። ኣብቲ ዝርዝር ኣህጉራውያን ደያኑ ሰለስተ ደቂ ኣንስትዮ ዝርከብኦም 13 ደያኑ ዝሓቖፉ ኮይኑ፣ ንሳቶም ድማ ተኽሉ ሞጎስ፣ እድሪስ መሓመድ፣ ሓጎስ ተኽለገርግሽ፣ ሲራክ ሳሙኤል፣ ኢዮብ ሚካኤል፣ ዓድል ሳልሕ፣ ሙሴ በየነ፣ ሄኖክ ተስፋሚካኤል፣ ሱዛና ሰመረኣብ፣ ኤልሳ ዮሃንስ፣ ዮሃና ነጋስን ይርከብዎም። ኣብ መደምደምታ ኣባላት ሃገራዊ ፌደሬሽን ኩዕሶ እግሪ ኤርትራ ንርእይቶታትን ሓሳባትን ኢንተርናሽናል ደያኑ ብምስማዕ ኣብ ዝመጽእ እዋን ንዝያዳ ዓወት ብሓባር ክሰርሑ ተሰማሚዖም። እዚ ከምዚ ኢሉ እንከሎ፣ ኮሚተ ደያኑ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ 17 ክሳብ 19 መጋቢት ኣብ ኣስመራ ናይ ርብዒ ዓመት ዝግበር ናይ ኣካላዊ ብቕዓት ፈተና ንኢንተርናሽናል ፌደራል ደያኑ ኣካይዱ። እዚ ብዘይካ ዞባ ደቡብ ቀይሕ ባሕሪ ካብ ኩለን ዞባታት ሃገርና ዝመጹ 10 ደቂ ኣንስትዮ ዝርከብኦም ኣስታት 70 ደያኑ ዝተሳተፉሉ ኣካላዊ ፈተና፣ ደያኑ ቅድሚ ኣህጉራውን ውሽጣውን ውድድራት ምስታፎም ብቕዓቶም ምዕባይ ዝዓለመ ምንባሩ ህዝባዊ ርክባት ናይቲ ፌደሬሽን ገሊጹ። ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ናይ ዓመተ ስፖርት 2022-23 ጸወታቱ ትማል ሰንበት መጋረጅኡ ቀንጢጡ። ሻምፒዮና ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ናይ ዓመተ ስፖርት 2022-23 ብሰንበት 19 መጋቢት ኣብ ሰዓታት ድሕሪ ቀትሪ ዕዱማት ኣጋይሽ ኣፍቀርቲ ስፖርት ኣብ ዝተረኽብሉ ብወግዒ ኣብ ስታዲየም ኣስመራ መጋረጅኡ ቀንጢጡ። እዚ ጸወታታት ሰዓት 2 እዩ ኣብ መንጎ ጋንታታት ኣዱሊስ ኩባንያ ሰምበል ብዝተኻየደ ግጥም ፈሊሙ። ኣዱሊስ ዝበዝሑ ሓደሽቲ ተጻወትቲ ከተስልፍ እንከላ፣ ኩባንያ ሰምበል ግን ብነባራት እያ ተጻዊታ። ክልቲኤን ክለባት ድማ 4-3-3 ስልቲ ኣጻውታ እየን ተጠቒመን። እዚ ተመጣጣኒ ዝነበረ ግጥም ኣብ 27 ደቂቕ ኩባንያ ሰምበል ናብ ልዳት ኣድሉስ ኣብ ዝተጸግዓትሉ ተኸላኻላይ መድሓኔ ብርሃ ካብ ኣንጻር ጋንቱ ንዝመጸት ኩዕሶ ከምክን ክብል ናብ ገዛ ልዳቱ ብጌጋ ሸቶ ኣመዝጊቡ። ድሕርዚ ካብ ፈተና ሓሊፉ ዝተመዝገበ ሸቶ ብዘይምንባሩ ናብ ዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ኩባንያ ሰምበል መሪሕነታ ንምድልዳል ሓያለ ፈተነታት ኣካይዳ። መበል 60 ደቂቕ ድማ ብመንገዲ ተመስገን ቀረታ ሸቶ ረኺባ። በዛ ሸቶ ተሓጊዛ ሰምበል ንመሪሕነታ ናብ 2-0 ኣግፊሓቶ። ዝተዋህበ 90 ደቂቕ ብምእኻሉ እቲ ግጥም 2-0 ተዛዚሙ። ኣብቲ ዕለት ተጻዋታይ ኩባንያ ሰምበል ተመስገን ቀረታ ብሉጽ ተጻዋታይ ተባሂሉ ተሸሊሙ እዩ። ሰዓት 4 ዝተራኸባ ጋንታታት ደንደን ኣስመራ ቢራን ነይረን። ኣብቲ ናይ መኽፈቲ መዓልቲ ድማ ዘርኢ ተወልደ ብርሃን ዋና ኣካያዲ ስራሕ ምምሕዳር ዞባ ማእከል፣ ኣቶ ክፍለ ኣብርሃ ሓላፊ ጨንፈር ኮሚሽን ስፖርት ዞባ ማእከል፣ ኣቶ ጳውሎስ ወልደ ሃይማኖት ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ፣ ኣቶ ጣሃ ኑር ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል ናብ ሜዳ ብምውራድ ምስ ተጋጥምቲ ጋንታታት ሌላ ድሕሪ ምክያድ ሰላምታ ተለዋዊጦም። ነቲ ግጥም ድማ ኢንተርናሽናል ዳኛ ሄኖክ ተስፋ ሚካኤል፣ ተሓጋጋዚ ኢንተርናሽናል ዳኛ ሓጎስ ተኽለ ገርግሽ፣ ሲራክ ሳሙኤል፣ ፌደራል ዳኛ ኢሳያስ መርሃጽዮን ነቲ ግጥም መሪሖም ኣትዮም። ግጥም ክፍልም እቲ በስር ፊስካ ድሕሪ ምንፋሓ ጸወታ ብክልቲአን ጋንታታት ኣብ መጀመርያ ጥንቃቐ ዝተሓወሰ ነበረ። ደንደን ናይ ቅድም ተጻዋታይ ጋንታ ኣልታሕሪር ዝሓለፈ ዓመት ብሉጽ ኣመዝጋቢ ሸቶ ናይ 2021-22 ድማ ተባሂሉ ዝተሰየመ ሮሜል ዓብዱ ናብ ጋንታ ክትጽንብሮ ከላ፣ ከምኡ ድማ ናይ ቅድም ኣባል ቀይሕ ባሕሪ ኣካፋሊ ንኹም ታደስያ ኣብ መሳርዒ ኣትያ ምስ ቀዳሞት ኣገዲማቶም። ብተመሳሳሊ ኣስመራ ቢራ ካብ ሓላው ልዳታት ሒዛ ዝበዝሑ ሓደስቲ ተጻወቲ ናይ ቅድም ኣካፋሊ ኣዱሊስ ሚካኤል ሃብተ ትንሹ ዝኣመሰሉ ምስኣ ክጻወቱ ከታሞም ኣንቢሮም ዝርከቡ እዮም። እዚ ስለ ዝኾነ ካብ ፈለማ ኣትሒዛ ሸቶ ንምህንዳስ ዝተበገሰት ኣስመራ ቢራ ጸወታ ብመንገዲ ናሆም ዓንዲ ብርሃን ኣዝያ ፍልይቲ ፈተነ ኣካይዳ። ብቐሊሉ ግና ሸቶ ክሰልጣ ኣይከኣለን። ከምቲ ልሙድ ደንደን ኣብ 35 ደቂቕ ናብ ኣስመራ ቢራ ኣብ ዝተጸግዓትሉ ሮሜል ዓብዱ ንዝረኸባ ዕድል ብዝግባእ ብምጥቃም እዩ ንልዳት ኣስመራ ቢራ ክደፍሮ ክኢሉ። ደንደን ድማ መሪሕነት ናይቲ ግጥም ሒዛ። በዚ ደው ዘይበሉ ኣዝዩ ዝነኣዱ ውህደት ዘንጸባርቑ ደንደናውያን ኣብ ውሽጢ 1 ደቂቕ ሳልሕ ስዑድ ሓጎሶም ጸንቢሎም ክሕዛዘሙ እንከለዉ ካልኣይቲ ብስሙ ኣጽሒፉ። ድሕሪ እዚ ፍጻሜ እምበኣር ኣስመራ ቢራ ንዝተመዝገባ ሸቶታት ንምሕዋይ ምንቅስቓሳ ከተሕይል እያ ኣንቂላ። ይኹን እምበር ፍጹም መትሓዚ ዘይነበሮም ተጻወትቲ ሚኒስትሪ ምክልኻል ክለብ ደንደን ኣብ 43 ደቂቕ ምዃኑ እዩ ሄርሞን ሚካኤል ሳልሰይቲ ሸቶ ብዘቑጽር ኣቢሎም ንዕረፍቲ 3-0 መሪሖም ወጺኦም። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ኣብ ምክልኻል ኣድሂባ እያ ንጸወታ ኣካይዳቶ። ብመንጽር እዚ ድማ ኣስመራ ቢራ ንዝተመዝገባ ሸቶታት ንምድባስ እያ ተበጊሳ። ኣብ 84 ደቂቕ ድማ ተቐይሩ ዝኣተወ ተጻዋታይ ኣስመራ ቢራ ኣቤል ወልደየሱስ ሓላፍነት ወሲዱ ብምህራም ናብ ሸቶ ለዊጥዋ። ድሕሪ እዚ ዝተዋህበ ግዜ ምስ ተወሳኺ ብምዝዛሙ እቲ ግጥም ብዓወት ደንደን 3-1 ተዛዚሙ። ኣባል ክለብ ደንደን ሳልሕ ስዑድ ድማ ዝበለጸ ተጻዋታይ ናይቲ ግጥም ኮይኑ ተረቑሑ። ድሕሪ እቲ ግጥም ዓላሚ ደንደን ሳምሶም ሃብተማርያም ኣብ ዝሃቦ ቃል፣ ከምቲ ተዳሊናሉ ዝመጻና ቅድሚ ዕረፍቲ ብገፊሕ መሪሕና ወጺና። ኣብ ዝቐጸለ ካልኣይ እብረ ከይተረበሹ ክጻወቱ ከም ዘለዎም ተጻወትና መኺርና። እቲ ዘመዝገብናዮ ኩሉ ስለ ዝኾነ እዚ ጀሚርናዮ ዘለና ዓወት ክንቕጽሎ ኢና ኢሉ። ኣሰልጣኒ ኣስመራ ቢራ ሚካኤል ሃብተ ፓቸ ብወገኑ፣ ካብ መጀመርያ ብጥንቃቐ ብምጽዋት ንደንደን ሒዝናዮ ነይርና። ድሓር ግን ናይ ዘይምርድዳእ ተጻወትና ሸቶ ተመዝጊብና። ክረግኡ ብዘይምኽኣሎም እንደገና እውን ሸቶ ኣብ ሰኪዔት ተሰራሲራ። ናይ መዓልቲ ጉዳይ ኮይኑ እውን ካብ ስዕረት ክነምልጥ ኣይከኣልናን ከም ዝበለ ካብ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ዝረኸብናዮ ሓበሬታ የነጽር። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ዝሓለፈ ቀዳመ ሰንበት ቀጺሉ ነይሩ። ኣብ ጸወታ ኩዕሶ እግሪ ደቂ ኣንስትዮ ክሊ ዕድመ 11 ትሕቲኡን ቤት ትምህርቲ ዓዲ ሰገዶ ንንኡስ ዞባ ሰሜናዊ ምዕራብ ሰውራ 3 ብ2 ክትስዕራ እንከላ፣ ንኡስ ዞባ ጋላ ነፍሒ ቤት ትምህርቲ መድሓኖ ምስ ንኡስ ዞባ በሪኽ ጸዳዱ ማዕረ 0-0 ተፈላለየን። ደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ኢራፍ ሃይለ ምስ ንኡስ ዞባ ጋላ ነፍሒ ዓዲ ጓዕዳድ ማዕረ 0-0 ክትፈላለ እንከላ፣ ንኡስ ዞባ በሪኽ ጸዳዱ ምስ ንኡስ ዞባ ደቡባዊ ምብራቕ ዓወት ማዕረ 1 ብ1 ተፈላለየን። ኣብ ክሊ ዕድመ 13 ትሕቲኡን ንማእከላይ ደረጃ ደቂ ኣንስትዮ ንኡስ ዞባ ደቡባዊ ምዕራብ ሰምበል ንንኡስ ዞባ ጋላ ነፍሒ ከበሳ ጭዋ 3 ብ1 ክትረትዓ እንከላ፣ ንኡስ ዞባ ሰሜናዊ ምብራቕ ዳሉል ንኡስ ዞባ ሰሜናዊ ምዕራብ እምባ ጠቕራ 2 ብ1 ስዒራታ። ኣብ ናይ ደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ኣልኣመል ንንኡስ ዞባ በሪኽ ደቂ ተሽም 2-0 ክትረትዓ እንከላ፣ ንኡስ ዞባ ጋላ ነፍሒ ዓዲ ጓዕዳድ ምስ ንኡስ ዞባ ደቡባዊ ምዕራብ ሓድነት ማዕረ ብ1-1 ተፈላለየን። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ንኡስ ዞባ ጋላ ነፍሒ ሕምብርቲ ንንኡስ ዞባ ሰሜናዊ ምዕራብ ባሕቲ መስከረም 2-0፣ ከምኡ ድማ ንኡስ ዞባ ሰሜናዊ ምብራቕ ኣዱሊስ ንንኡስ ዞባ ደቡባዊ ምብራቕ ባና 2 ብ1 ብዝኾነ ውጽኢት ተዓዊተናለን። ኣብ ተመሳሳሊ ውድድር ደቂ ተባዕትዮ ንኡስ ዞባ ሰሜናዊ ምዕራብ ባሕቲ መስከረም ንንኡስ ዞባ ደቡባዊ ምብራቕ ደንበ ሰምበል 2 ብ1 ክትስዕራ እንከላ፣ ንኡስ ዞባ ጋላ ነፍሒ ዓዲ ጓዕዳድ ንንኡስ ዞባ በሪኽ ደቂ ተሽም 2-0 ስዒራታ። ማእከላይ ደረጃ ኩዕሶ ሰኪዔት ደቂ ኣንስትዮ ንኡስ ዞባ ደቡባዊ ምብራቕ ዓወት ንንኡስ ዞባ ዞባ ደቡባዊ ምዕራብ ሓድነት 40 ብ19፣ ንኡስ ዞባ ሰሜናዊ ምዕራብ ባሕቲ መስከረም ንንኡስ ዞባ ሰሜናዊ ምብራቕ ኣልኣምን 48 ብ1 ክዕወታለን ከለዋ፣ ኣብ ናይ ደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ሞዴል ንንኡስ ዞባ ደቡባዊ ምዕራብ ሓድነት 29 ብ20፣ ንኡስ ዞባ ደቡባዊ ምብራቕ ዓወት ንንኡስ ዞባ ሰሜናዊ ምዕራብ ባሕቲ መስከረም ድማ 55 ብ51 ረቲዐንአን። ጎኒ ጎኒ ናይዚ ድማ ኣብ ግጥማት ኩዕሶ ኢድ ካልኣይ ደረጃ ደቂ ኣንስትዮ ደንበ ሰምበል ንኣስመራ ሓፈሻዊ 5 ብ2፣ ጻዕዳ ክርስትያን ንልምዓት 7 ብ3፣ ባርካ ንቀይሕ ባሕሪ 9 ብ1። ኣብ ናይ ደቂ ተባዕትዮ ድማ ኣስመራ ሓፈሻዊ ንሓርነት 10 ብ9፣ ልምዓት ንሰማእታት 10 ብ9፣ ብፍጹም ቅላዕ ባርካ ንድያ 25 ብ0፣ ቀይሕ ባሕሪ ንእምባሕራ 9 ብ4፣ ከምኡ ድማ ኢሳቅ ተወልደመድህን ንሓላይ 14 ብ6 ብዝኾነ ውጽኢት ተዓዊተናለን። ኣብዚ ከይተጠቕሰ ክሕለፍ ዘይግብኦ መብዛሕትኦም ሓለፍቲ ንኡሳን ዞባታት፣ ሱፐርቫይዘራት፣ ዳይሬክተራት፣ ኣመሓደርቲ ብኣካል ተረኺቦም ንስፖርታውያን ተምሃሮ ዝገበርዎ ምትብባዕ ክምስገኑ ይግብኦም። እዚ ጸወታ ዝመጽእ ቀዳመ ሰንበት እውን ክቕጽል ምዃኑ ካብ ጨንፈር ሚኒስትሪ ትምህርቲ ዞባ ማእከል ህዝባዊ ርክባት መምህር ብርሃነ ገብረእግዚኣብሄር ገሊጹ። ሃገራዊ ፌደሬሽን ቸዝ ኤርትራ ካብ 17 ክሳብ 19 መጋቢት ኣብ ከተማ ኣስመራ ሃገራዊ ውድድሩ ብውዕውዕ መንፈስ ኣካይዱ። እዚ ሃገራዊ ውድድር ካብ ዞባታት ከምኡ ድማ ሚኒስትሪ ምክልኻል ዝተሳተፍዎ ኮይኑ፣ 23 ደቂ ኣንስትዮ ዝርከብኦም 66 ተወዳደርቲ ቀሪቦም ነይሮም። ኣብዚ ክካየድ ዝቐነየ ውድድራት ከኣ እዞም ዝስዕቡ ዕዉታት ኮይኖም ኣለዉ። ኣብ ናይ ደቂ ኣንስትዮ ሻምነይቲ ደረጃ ሒዛ ንውድድራ ዝፈጸመት ፌቨን ተስፋሚካኤል ክትከውን ከላ፣ ተሸላሚት 200 ናቕፋ፣ ሻብዐይቲ ኣስመራ ኢሳያስ 300 ናቕፋ፣ ሻድሸይቲ ሜሪ ሃብተዝጊ ካብ ሚኒስትሪ ምክልኻል 400 ናቕፋ፣ ሓምሸይቲ ሶሱና መሓሪ 500 ናቕፋ፣ ራብዐይቲ ማክዳ ኣርኣያ 700 ናቕፋ ክሽለማ እንከለዋ፣ ሰሳይት ደበሳይ ተሸላሚት ነሓስ መዳልያን 1000 ናቕፋን፣ ካልኣይቲ ኤልሻሎም ኢሳያስ ተሸላሚት ብሩር መዳልያን 1500 ናቕፋን፣ ርውየት ደበሳይ ድማ ሻምፒዮን ናይዚ ውድድር ብምዃና ተሸላሚት ዋንጫን ወርቂ መዳልያን ከምኡ ድማ 2000 ናቕፋን ኮይና። ኣብ ናይ ደቂ ተባዕትዮ ምስ እንምልከት ሻምናይ በረኸት የማነ ተሸላሚ 200 ናቕፋ ክኸውን እንከሎ፣ ሻብዓይ ሳይሞን ወልደማርያም ካብ ዞባ ዓንሰባ ተሸላሚ 400 ናቕፋ፣ ሻድሻይ ሳሙኤል ተወልደ 500 ናቕፋ፣ ሓምሻይ ኢሳያስ ብርሃነ ተሸላሚ 700 ናቕፋ፣ ራብዓይ ቢንያም ጸጋይ ተሸላሚ 1000 ናቕፋ ክኸውን እንከሎ፣ ክብሮም ወልደገብርኤል ተሸላሚ ነሓስ መዳልያ ከምኡ ድማ ተሸላሚ 1500 ናቕፋ ኮይኑ፣ ኣሳንተ ደበሳይ ተሸላሚ ብሩር መዳልያ ከምኡ ድማ ተሸላሚ 2000 ናቕፋ ክኸውን እንከሎ፣ ሳሙኤል መርሃዊ ካብ ሚኒስትሪ ምክልኻል ድማ ሻምፒዮን ቸስ ኤርትራ 2023 ብምዃን ተሸላሚ ዋንጫን ወርቂ መዳልያ ከምኡ ድማ 2500 ናቕፋ ኮይኑ። ኣብ መወዳእታ ብኣካየድቲ ናይቲ ሓጺር ጸብጻብ ድሕሪ ምቕራብ፣ ንጥፈታት ቸስ ኣብ መላእ ሃገር ንምስፍሕፋሕ ይስራሕ ከም ዘሎ ብምሕባር፣ ነዚ ንምዕዋት ኣበርክቶ ንዝገበሩ ዝገብሩ ዘለውን ኣካላት ምስጋና ኣቕሪቦም። ኣብ ኮሚሽን ባህልን ስፖርትን ሓላፊ ምምሕዳር ፋይናንስ ሌተናል ኮሎኔል ሳሙኤል ጸጋይ ኣብ ዘስምዖ መዛዘሚ ቃል፣ ክካየድ ዝቐነየ ሃገራዊ ውድድራት ጽቡቕ ናይ ተወዳዳርነት መንፈስ ዝተራእየ ብምንባሩ፣ ንወደብትን ዕዉታትን ዮሃንኡ ድሕሪ ምግላጽ፣ ጸወታ ቸስ ብዙሕ ረብሓታት ዘለዎ ዓቢ ስፖርት ምዃኑ ብምግላጽ፣ ኪኖቲ ዝህቦ ጥቕሚ ኣእምሮኣዊ ሓይሊ እውን ከም ዝፈጥር ብምሕባር፣ ንቐጻሊ እዚ ጸወታ ናብ ነፍሲ ወከፍ ስድራ ቤት ንምእታው ክስርሓሉ ምዃኑ ኣፍሊጡ። ኣብ መወዳእታ ዕዉታት ተጻወትቲ ዝተዳለወሎም ሽልማት ካብ ኢድ ሓላፊ ምምሕዳርን ፋይናንስን ኮሚሽን ባህልን ስፖርትን ኤርትራ ሌተናል ኮሎኔል ሳሙኤል ጸጋይን ምክትታል ፕሬዚደንት ሃገራዊ ፌደሬሽን ቸስ ኤርትራ ኣቶ እስቲፋኖስ ተኽሎምን ተቐቢሎም። ንክልተ ሰናብቲ ክካየድ ዝቐነየ ውድድራት ማውንቴን ባይክ ደቂ ኣንስትዮ ጋላ ነፍሒ ተዛዚሙ። ኣብ ጋላ ነፍሒ ናይ ክልተ ሰናብቲ ውድድር ማውንቴን ባይክ ደቂ ኣንስትዮ ተዛዚሙ። ኮሚተ ስፖርት ንኡስ ዞባ ጋላ ነፍሒ ዝወደቦ ናይ ክልተ ሰንበት ውድድር ማውንቴን ባይክ ደቂ ኣንስትዮ ዝሓለፈ ሰንበት ኣብ ከባቢ ማእከል ጥዕና ዓዲ ጓዕዳድ ብውዕውዕ መንፈስ ተዛዚሙ። እዚ ተካእቲ ተቐዳደምቲ ደቂ ኣንስትዮ ንምፍራይ ዝዕላምኡ ውድድር 30 ኪሎ ሜተር ዝሸፈነ እዩ ነይሩ። ራሄል ትኩእ ኣብ ሳልሳይ ዙርያ ናይቲ ውድድር ብሓያል ስካቶ ድሕሪ ምምርቃፋ ዘርከበታ ተቐዳዳሚት ስለ ዘይነበረት፣ ሙሉእ መዓልቲ ሃዲማ ድሕሪ ምውዓላ ብዘይተቓጻጺ ቀዳመይቲ ናይቲ ዕለት ኮይና ውድድራ ፈጺማ። ካልኣይቲ ራሄል ብርሃነ፣ ሳልሰይቲ ስምረት ተኽሉ፣ ራብዐይቲ ቤትኤል ተኽለኣብ፣ ሓምሸይቲ ሄርሜላ ተኽለማርያም፣ ሻድሸይቲ ሉና ከሰተ፣ ሻብዐይቲ ሃና ኣየለ፣ ሻምነይቲ ሳሮን ተኽለሚካኤል፣ ታሽዐይቲ ሳብሪና ገብረሚካኤል፣ 10ይቲ ድማ ስኒት ሙሉ ብምዃን ብቐደም ተኸተል ካብ ካልኣይ ክሳብ 10ይ ተርታ ብምሓዝ ነቲ ናይቲ መዓልቲ ውድድር ፈጺመንኦ። ብውህሉል ነጥቢ ድማ ናይ ክልተ ሰናብቲ ዕዉታት ዝኾና፣ ቀዳመይቲ ራሄል ብርሃነ፣ ካልኣይቲ ራሄል ተኽሉ፣ ሳልሰይቲ ቤትኤል ተኽለኣብ፣ ራብዐይቲ ሳሮን ተኽለማርያም፣ ሓምሸይቲ ሉና ከሰተ፣ ሻድሸይቲ ሃና ኣየለ፣ ሻብዐይቲ ሄርሜላ ተኽለማርያም፣ ሻምነይቲ ስምረት ተኽሉ፣ ታሽዐይቲ ስኒት ሙሉ፣ 10ይቲ ሳብሪና ገብረሚካኤል። ካብ ቀዳማይ ክሳብ ሳልሳይ ንዝወጻ ድማ ተቐዳደምቲ ንዝተዳለወለን ሽልማት ካብ ኢድ ኣቦ ወንበር ስፖርት ንኡስ ዞባ ጋላ ነፍሒ መንእሰይ ሳምሶም ግርማይ ተቐቢለን። መንእሰይ ሳምሶም ኣብ መዛዘሚ ኣብ ዘስምዖ ቃል፣ ናይ ደቂ ኣንስትዮ ተካእቲ ተቐዳደምቲ ብሽክለታ ንምፍራይ ዝዕላምኡ ቀጻሊ ውድድር ክካየድ ምዃኑ፣ ከምኡ'ውን ኣብዚ ቀረባ ግዜ ብንኡስ ዞባ ተወዲቡ ተካእቲ ኣትለታት ምፍራይ ዝዕላምኡ ውድድር ኣትለቲክስ ክካየድ ምዃኑ ሓቢሩ። ሻምፕዮን ኩዕሶ ሰኪዐት ዞባ ማእከል ዓመተ 2023 ዝሓለፈ ቀዳመ ሰንበት ኣብ ሜዳ ቦቾፊላ ቀጺሉ ነይሩ። ሻምፕዮና ኩዕሶ ሰኪዐት ዞባ ማእከል ኣብ መንጎ ቀዳማይ፣ ካልኣይን ሳልሳይን ዲቪዥን ደቂ ተባዕትዮን ደቂ ኣንስትዮን ብቀዳመ ሰንበትን ብርክት ዝበሉ ተዓዘብቲ ኣብ ዝነበሩሉ ግጥም ኣብ ሜዳ ቦቾፊላ ቀጺሉ ውዒሉ። ብቀዳም ኣብ ሰዓታት ድሕሪ ቀትሪ ግጥመን ዘካየዳ ጋንታታት ሳልሳይ ዲቪዥን ደቂ ተባዕትዮ ንስርን ዊነርስን እየን ነይረን። ዊነርስ 39 ብ26 ተዓዊታ። ቀጺለን ዝተጋጠማ ካልኣይን ዲቪዥን ደቂ ተባዕትዮ ዕዳጋ ሓሙስ ኣንጻር ኮኾብ እያ ገጢማ። ዕዳጋ ሓሙስ 46 ብ40 ኣፋንያታ። ሳልሳይ ናይቲ መዓልቲ ዝገጠማ ጋንታታት ካልኣይ ዲቪዥን ደቂ ኣንስትዮ ማሪት ሚራክል እየን ነይረን። ማሪት ድማ 41 ብ40 ተዓዊታ። እዚ ከምዚ ኢሉ እንከሎ፣ ብሰንበት ኣብ ሰዓታት ንግሆ ሳልሳይ ዲቪዥን ደቂ ተባዕትዮ ተስፋን ዕዳጋ ሓሙስን ኣብ ዝገበሮ ጸወታ፣ ተስፋ NMB 47 ብ44 ተዓዊቶም። ተጻዋታይ ተስፋ NMB ሊዮን ዳዊት ንጋንቱ 10 ሸቶታት ክቑጽር እንከሎ፣ ብወገን ተጻዋታይ ዕዳጋ ሓሙስ ዓወት ኣሮን 22 ሸቶታት ኣመዝጊቡ። ቀጺለን ዝገጠማ ጋንታታት ቀዳማይ ዲቪዥን ደቂ ተባዕትዮ ሜካን ኣሰርን እየን ነይረን። ሜካ 50 ብ48 ብጸቢብ ውጽኢት ተዓዊታ። ኣብዛ ግጥም እዚኣ ተጻዋታይ ሜካ ናዝራዊ ሙሉጌታ ንጋንቱ 13 ሸቶታት ከመዝግብ እንከሎ፣ ብወገን ተጻዋታይ ጋንታ ኣሰር ኣዶናይ ኣፈወርቂ 11 ሸቶታት ክቑጽር ክኢሉ ነይሩ። ሳልሳይ ናይ መወዳእታ ግጥም ዘካየዳ ሳዋ ምምሕዳር ኣርባዕተ ኣስመራን እየን ነይረን። ሳዋ 62 ብ55 ኣፋንያታ። ኣብቲ ግጥም ተጻዋታይ ጋንታ ሳዋ ኢሳያስ ሚካኤል ኣብ ልዕሊ ጋንቱ ዓቢ ተራ ብምጽዋቱ 17 ሸቶታት ከመዝግብ እንከሎ፣ ብወገን ተጻዋታይ ጋንታ ምምሕዳር ኣርባዕተ ኣስመራ ሙሴ ጸጋይ ኣብ መበል ሳልሰይቲ ኳርተር ዳንክ ምግባር፣ ከምኡውን ንጋንቱ 27 ሸቶታት ከመዝግብ ከም ዝኸኣለ ዮናስ ሃይለ ፒፖ ህዝባዊ ርክባት ፌደሬሽን ኩዕሶ ሰኪዐት ዞባ ማእከል ሓቢሩ። ካብ ዜና ውሽጢ ሃገር ከይወጻና፣ ሻምፕዮን ካልኣይ ዲቪዥን ኩዕሶ መርበብ ዞባ ማእከል ፈሊሙ። ሻምፕዮን ካልኣይ ዲቪዥን ኩዕሶ መርበብ ዞባ ማእከል ዝሓለፈ ሰንበት 19 መጋቢት ኣብ ሰዓታት ድሕሪ ቀትሪ ኣብ ሜዳ ቦቸፊላ ብናይ ደቂ ተባዕትዮን ጋንታታት ጸወታ ፈሊሙ። ኣብቲ ናይ መኽፈቲ ዕለት ፕረዚደንት ሃገራዊ ፌደሬሽን ኩዕሶ መርበብ ኮሎኔል ደሳለ ቃለይን ፕረዚደንት ፌደሬሽን ኩዕሶ መርበብ ዞባ ማእከል መምህር ብርሃነ ገብረእግዚኣብሄርን ምስ ጋንታታት ሰላምን ሕውነትን ከምኡውን ደያኑን ናይ ምልላይ መደብ ኣካይዶም። ግጥም ናይዘን ክልተ ጋንታታት ካብ ምፍላሙ ኣትሒዙ ሰሓብን መሳጢ ዝኾነ ተመጣጣኒ ብቕዓትን ኣንጸባሪቐን። ኣብቲ ዕለት ብዝተረኽቡ ኣፍቀርቲ ስፖርትን ደገፍትን እናማሞቐየን ድማ ጸወተን ኣሰላሲለን። እዚ ጸወታ ኣብ ሰለስተ ሰት ማለት ሰለስተ ክፋል ጸወታ ዝነበራ ምስ ምንባራ ሓያል ናይ ምውድዳር መንፈስ እዩ ተራእዩ። ጋንታ ሰላም ድማ ብተመሳሳሊ ውጽኢት ኣከታቲላ 25 ብ22 ደጊማ 25 ብ22 ብምስዓር ኣብ ልዕሊ መጋጥምታ ሕውነት 2-0 ተዓዊታ። ተጻወትቲ ናይዘን ክልተ ጋንታታት ዝኾኑ ተካእቲ መንእሰያት ተምሃሮ ውጽኢት ናይ ግራስሩት ኮይኖም ብመሰረት ዝወሰድዎ ስልጠና ተሓጊዞም ብቕዓት ደሊቦም ዕብየቶም ኣብ ባይታ ከርእዩን ብምኽኣሎም ካብ ኣፍቀርቲ ስፖርት ኣለይቶምን ናእዳ ኣውሒዙሎም። ብሓፈሻ ውድድር ካልኣይ ዲቪዥን ኩዕሶ መርበብ ዞባ ማእከል ሽዱሽተ ጋንታታት ደቂ ተባዕትዮ ከምኡውን ሽዱሽተ ጋንታታት ደቂ ኣንስትዮ ሓቒፉ እዩ ናይ ሻምፕዮን ውድድራቱ ከሰላስል። ብዘይካዚ ናይ ካልኣይ ዲቪዥን ግጥም ኣብቲ ዕለት መምዘኒ ብቕዓት ጋንታታት ቀዳማይ ዲቪዥን እውን ኣብ መንጎ ጋንታታት ሳዋን ኢራብን ተኻይዱ ነይሩ። ኣብ ፈላሚ ሰት ኢራብ 25 ብ17 ስዒራ እኳ እንተነበረት፣ ኣብ ዝቐጸለ ሰት ግን ሳዋ ዓብሊላ ብምቕራብ ኣከታቲላ 25 ብ16፣ 25 ብ19፣ 26 ብ24 ብምስዓር ብድምር ውጽኢት 3 ብ1 ተዓዊታ። ክቡራት ተዓዘብትና፣ ንሎሚ ሒዝናልኩም ዝቐረብና ዝተፈላለዩ ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገንና ሰላም።